أرست زينام ولك عودي أب عوتنا هجرا وزاتر ويقدر كله يجب أقبل بيت مخرن قدن زفر محبرات الإثيوبيا قلتو شاعي حفشاو مرصا أفلاليات بحيل زي كونس بخارج مرصا طراح زفتح مخانو بقلت زرعي خوين مزامو تقلتو كاب وزاي ما راح تقول له شوعتها بمنقو أمريكان إيران استبت حسم معنات تاريخها وعدة كبنيلو سلام دعنا بلكم انتم مسيوز خبركم انتم ملكتنا ساعة حدا هوينو ما زينا جميل لهم ما زينا مرحبا نازريت بريو حبيركم كتسألني حيث لما حتصر زيناتات حزب إثيوبيا بشوعي حفشاو مرصان هنت أسرع الديمقراطي زرعي قراتنا تنزخفلو واغان نعلم أب من للاي مرخب تحفاش زلعالي أستواز خمزة بركتو منيستر قلقالوت كومنيكيشن منغستي ناتالم ملسا قليتسان قلقالوت كومنيكيشن منغستي إثيوبيا مريصا إثيوبيا سعيرا أب تحتزب المري حساب شوعي حفشاو مرص أزملكتو حبريتاتات كاب مصبصاب كسابت معلت مرص أب تختاتالنا مهزب بمصاح نلمم الديمقراطي إثيوبيا زلعالم ويا أستواز نزقبر مرخب تحفاش مرها قبر مسقانا ساليتهم أبت مرها قبر مسكانا منيستر قلقالوت كومنيكيشن منغستي ناتالم ملسا هذا بيت فات قدنا ما منيستر متحابر مع هند أسرع الديمقراطي دكتور بكيلا هوريسا منيستر سلام محمد إدريس حالف تسرح مرة خبط حفاشات عدوماتا جايشن تاريخي ميم منيستر قلقالوت كومنيكيشن منغستي ناتالم ملسا بتوان كم زبلقو حقاون تخكلنيان حبريتا بمفناو نهاجرا وربح إثيوبيا تطو موبايلك قدام يسرح مرة خبط حفاش يلان مرة خبط حفاش وشت هاجر ديمقراطي هاجر بدمت سيدك هاجر نعلم ما بمن لاين زقبر واستواصون مسكنا أنا غريبا مرة خبط حفاش حزب إثيوبيا أبشوا حفشوا مرز أبزمع بلا من قدي بممرات نهنز أسرع الديمقراطي ذهب واقع بأقبابون عالم كم زرعيون ردين أبكت سألون حدنت هاجر بزبلت أب مسرح نهنز أتنكر هاجر منقستي هانات الجامو من خواص وأتحساسيبا نشوا حفشوا مرز إثيوبيا كلهم ميدياتات بزبها البركي قلت وفتخكلنيان وانا حبريتان خرخبو خمسة قبرة تحبيرهم ولك عودي أبا عوتنا هجرا وزاتر ويقدر كله يجب أقبل بيت مخرن قدن زفر محبرات إثيوبيا قليتهم بيت مخرمس هجرا وكوميشن زات إثيوبيا بمتحبار تصادفوا ولك عودي أبا كيد هجرا وزاتر بزبل مري حساب زسناد ومدرخ زات مدارك تأكلات الساليتهم أبت مدرخ ولك عودي أبا كيد سلام من رجع عنزلو قدن أبا أبيات مخرن قدي حبراون سوقمتن متحبارن زات أمت زات تغيرهم كوميشن هجرا وزاتر دكتور أمباي أوغاتو كوميشن نايت زات أجندان زاتيو كفالات محبر السبن نايم فلاي سراح كايد كمزن حقليتهم أبا كايد هنت السلامن هاجرن محبر السب نقدي زلو قدا بمللاي أبتي هاجر وزاتا أخول تساتفون خلوه خمسة قبر قليتهم كاب من قوتهم استعكبوا أجنداتات أب هاجر وزاتا كأربو زقبهم أجنداتات تفلي ميموني لهم بريزيدنت بيت مخري دكتور أينالم أباينه بقدوم إثيوبيا أبز حزوان أب من جوزيجاتات تكالات أمنات نمهنات أبسولوت كيد ديمقراطية وسرعات تركبي لهم بيت مخري أب كيد تزاتا مستاف نخل ملاي لمعات سهاجر لعل حاجز كمز جبرون حبيرام سناي تكبار محبراوي كتباون كبابيون تقامات مفتاح زخل تكبار سبعو النتيوم أبادي سابا مرها قبر قلقالو سناي تكبار تغريتهم قبرت سناي سب هفتي مناسين نبرت ختمان مستاف تخيليهم قبرت سناي قلبتهم جنزبهم جزيومن فلتوتهم خبر كتون مكبار نمحبر سب استودبا من قد استفلاليو سبعو قلقالو تاتا مهابي ركب قبرت سناي بتفتراون سب سرحن كونتات بزفتار تقام فتنان أبا أتقام كونتات بمخوان مريح ترام تسواتيوم أبز حلفوا عمتات أبدي سابات حانتيسون بستخيرو سرحتي لعل 15 غندي أساتف مرها قبرتات سناي تكبار قلقالو سناي تكبار باهلن تبت حنتن بلعل كونتات النابر خمت يوم بتهم سناي تكبارات لعل 55 نتبي شوعات بيليون برز قمت سرحت سناي تكبارات تخيدم يوم أبا عمت بما أخلاي لعل خلتنا نتبشدش مليون قبرت سناي تكبار بمستاف بدمار لعل شوعات نتبسلسنا مليون زخونو زي تفلاليو كفالات محبر الساب تربح مكبار تخيل يوم
ማድ ዜናኹም ኣብ ምክታል ትርከቡ ብዝርዝር ናብ ዝሓርናዮም ጉዳያት ክንሓልፍ ድሕሪ ለውጢ መንግስቲ ኢትዮጵያ በርክብ ወጻእ ብዘሳለጦ ሰፊሕ ስራሕቲ ዲፕሎማሲ ብርክት ዝበሉ ውጽኢታት ምዝገቡ ከም ዘለዉ ተገሊጾም ካብ መንጎዞም ሃገራት ሓንቲ ዝኾነት ሕብራት ዓረብ ኤምሬትስ ቀንዲ ፈታዊት ኢትዮጵያ እንትትከውን እዚ እውን ውጽኢት ጻዕሪ ዲፕሎማሲ ምዃኑ ተሓቢሩ እዮም ኣቤል ሙሉጌታ ሰናዲእዎሉ ልብራን ግርማይ ኢትዮጵያ ኣብ ዓለም ዓረብ ዘለዋ መልክዕ ሓቀኛ ታሪክ አንተ የሆነ ታሪካዊ ጸላታ ንሰርሕዎ ዝተሰሓት ዛንታ ንኽውክል ዝተገበረ እዩ ኣብ እስልምና ሱብሓነ ነብዩ መሐመድ ዝተቀበለት ከምቢላል ዝኣመሰለ ሙአዚን ዘበርከተት ሃገር ኮይና እንዳሃለወት ብዝተፈላለየ መልክዕ ጸላኢ ተገይራ ንኽትረአ ሰፊሕ ሽም ናይ ምጽላም ስራሕ ንዘበናት ተሰሪሑ እዩ ይኹን እምበር ነቲ ጸገም ንምፍታሕ ኣብ መንጎ ዘበናት ንኢትዮጵያ ዝመርሑ ነበር መንግስታት ጻዕሪ እንከይገበሩ ብምጽንሖም ከም ሃገር እኹል ፖሊሲ ርክቦ ወጻኢ እንከይ ተፈጠረ ጸኒሑ ግዜ በግዚኡ ሙዝቀየር ለውጥ መጽዩ ኢትዮጵያ ተግባራዊ ዝኾነ መንገዲ ዲፕሎማሲ መስዓብ እንትጅምር ድማ እቲ ታሪክ ተቀይሩ እዩ ካብ ሃገራት ባህረ ሰላጤ ሓንቲ ዝኾነት ሕብራት ዓረብ ኤምሬትስን ሕዚ ፈታዊት ኢትዮጵያ ምዃና ውጽኢት ጻዕሪ ዲፕሎማሲ እዩ ሎሚ ሓቀኛ ምሕዝነት ዓረብ ኤምሬትስን ኢትዮጵያ ዝገልጹ ምትሕባራት መግለጺ እዝርክም ምዃኖም ኣብ ሕብራት ዓረብ ኤምሬትስ ጀነራል ቆንስራ ፌድሪ ዱባይን ሰሜን ኤምሬትስ ዝኾኑ አይተ ዘሪሁን መገርሳ ይሕብሩ በተለይ ከለውጥ ወዲ ክቡር ጠቅላይ ሚኒስትር ዶክተር አብይ አህመድ በፍላይ ድሕሪ ለውጢ ክቡር ቀዳማይ ሚኒስትር ናብ ስልጣን ካብ ዝመጹ ነዘም ዝለዓለ ለውጢ እዩ ዘሎም ካልእ ምዕራፍዩ ምባሊካልዩ ቀዳማይ ሚኒስትር አብይ አህመድ ናብ ስልጣን ምስ መጹ ዑደት ዝገበሩላ ቀዳመይት ሃገር ሕብራት ዓረብ ኤምሬትስ እያ ካብ ርክብ መሪሕነት ተሰጋጊሩ ኣብ ሕውነት ዝተመስረተ እዩ እዚ ብዙሕ ረብሓ ኣለዎ እዩ ካብ ፋይናንሻል ረብሓ ብዝሓለፈ ብርክት ዝበሉ ቴክኒካል ሓገዛት ረኺብና ኢና ከም ዝፍለጥ ኢትዮጵያ ዲጂታል ቁጠባ እተሃንጽ ዘላ ሃገር እያ ነዚ ኣብ ምሕጋዝ እውን እጃም ሕብራት ዓረብ ኤምሬትስ ዝለዓለ እዩ ኣብ መንጎ ኢትዮጵያን ሕብራት ዓረብ ኤምሬትስ ዘሎ ምትሕባር ኣብ ጥንኩር መሰረትን ሓባራዊ ተረባሕነት ዝተመስረተ ምዃኑ አይተ ዘሪሁን መገርሳ ይገልጹ በጂኦፖለቲክሱም ሁለቱ ሀገራት የጋራ አቋሞች የሚያራምዱ የጋራ ጥቅም ያላቸው ሀገራት ናቸው ኢትዮጵያ በችግሯ ጊዜ ኣብ ጂኦፖለቲካውን ክልቲያን ሀገራት ሓባራዊ ዝኾነ ረብሓ ዘለወን ኢትዮጵያ ኣብ እዋን ጸገማ ትበጽሐላ ሃገር ሕብራት ዓረብ ኤምሬትስ እያ በተማሳሊ ኢትዮጵያውን ነዚ እያ ትገብር ዘላ ከም ዝፍለጥ ቀዳማይ ሚኒስትር አብይ አህመድ ኣብ መንጎ ኢራንን ኣሜሪካን ዝተፈጠረ ጎንፂ ንሕብራት ዓረብ ኤምሬትስ ንምሕታት ዝመጹ ፈላማይ መንግስቲ እዮም እዚ ዘርኤካ ዘለና ርክብ ክንደይ ዝኣክል ጥንኩር ምዃኑ እዩ ብፍላይ ቅድሚ ዝተወሰኑ መዓልታት ቀዳማይ ሚኒስትር ኣብ ዩናይትድ ዓረብ ኤምሬትስ ዘሳለጥዎ ዑደት ነቲ ዝቀደመ ታሪክ ዝቀየረ ምዃኑ ኣብ ዱባይ ዝነብሩ ኢትዮጵያውያን ይመስክሩ በክፉ ጊዜ ነው ወዳጃችን የምትለየው እንደሚባል የሀገራችን አባባል አለና በዚህ አገር ኣብ ሕማቅ እዋን ኢኻ ፈታዊኻ ትፈሊ ዝበሃለ ባህላ ሃገርና እውን ሰሪሑ እዩ ቀዳማይ ሚኒስትር አብይ አህመድ ናብዚ መጽኦም ምስ ኣብ ዘሎ መንግስቲ ተዛትዮም እዮም ድሕሪኡ ዘለና ቅቡልነት እናዓበይ መምጹ ተረዲየ እዮም ስፔሻሊ በዩኤኢ ብፍላይ ኣብ ዩናይትድ ዓረብ ኤምሬትስ ንኢትዮጵያውያን ዘሎ ኣረኣእያ ተቀይሩ እዩ ከም ቤተሰቢና ንቁፀር ዘለና ለውጥ ኣለዎ እዩ ቀዳማይ ሚኒስትር አብይ አህመድ ኣብ እዋን ጸገም ሕብራት ዓረብ ኤምሬትስ መጽኦም ዑደት ስለ ዝገበሩ ኢትዮጵያውያን ዘለዎም ፍቅሪ ከም ዝዓበየ ይገልጹልና እዮም ለውጥ ኣሎ እዩ ርክብ ኢትዮጵያን ሕብራት ዓረብ ኤምሬትስ ካብ ሕውነት ብዝሓለፈ ናብ ስትራቴጂካዊ ምሕዝነት ተሰጋጊሩ እዩ እዚ ብተግባራዊ ዲፕሎማሲ ዝመራሕ ጉዕዞ መሰል ዜጋታት ንኽኽበር ኣብ ምግባሩን ዝለዓለ ግደ ኣለዎ እዩ ኢትዮጵያውያን በልዩ ሁኔታ ተወዳጅ ሆኗል ኢትዮጵያውያን ፍሉይ ብዝኾነ ኩነታት ተፈተውቲ ኮይኖም እዮም መሰሎም ይኽበረሎም እዩ ርኢናዮም ዘይንፈልጦም ለውጥታት ርኢና ኢና ቀዳማይ ሚኒስትር አብይ አህመድ ብዘርአይዎ ሰፊሕ ዲፕሎማሲ ብርክት ዝበሉ ውጽኢታት ተመዝጊቦም እዮም ኣብ ሕቡራት ዓረብ ኤምሬትስ ልዕሊ 350,000 ዝኾኑ ኢትዮጵያውያን ኣብ ዝተፈላለዩ ስራሕታት ተዋፊሮም ይርከቡ እዮም እዞም ዜጋታት ካብ ባዕሎም ሓሊፎም ኣብ ወርሒ ክሳብ 5 ሚልዮን ድርሃም ዝበጽሕ ሬሚታንስ ናብ ሃገር ብምልኣኽ ንቁጠባ ሃገር ብጽሒዶም እናተዋጹ ይርከቡ እዮም ኣብ ክልል ኦሮሚያ ብመስኖ ተጠቂምካ ምህርትን መፍረይነትን ንምድንፋዕና ስርሐ ከም ዝርከብ ተሓቢሮም ኣብቲ ክልል ዘሎ ምህርቲ ቡን ምስፍሕፋሕ ዝሕግዝ ካብ ዝተፈላለዩ ወረዳታት ንዝመጹ ሰሙያ ሕርሻን ኣብ ኣመራርሓን ኣብ ዙርያ ልምዓት ቡን ዘድሃበ ስልጠና ተዋሂቦም ንጸብጻብ ባየሙላት አብርሃም ፍስሃም ኣብ ቁጠባውን ማሕበራውን ጉዳያት ኢትዮጵያ ዝለዓለ ግደ ዘለዎን ቆጽለዋይ ወርቂ ተባሂሉ ዝጽዋዕን ቡን ሸርፊ ወጻኢ እቲ ሃገር ኣብ ምዕባይ ቀንዲ ዓንዲ ቁጠባ ኮይኑ እናቐጸለ ይርከብ ምህርቲ ቡን ብጽሬትን ብበዝሕን ንምዕባይ ሰፊሕ ጻዕሪ ኣብ ዝግበረሉ ዘሎ ኣብዚ እዋን
እታ ዝለዓለ መፍረይት ዝኾነት ክልል ኦሮሚያ ካብ ካልእ እዋን ብዝተፈለየ መልክዑ ቡን ብመስኖ ብምልማዕ መፍረይነት ብዝለዓለ ብርኪ ንምዕባይ ብትኩረት እናሰርሐት ትርከብ። ኦልሬዲ ተተክሎ ያለን ቡና ዛፉን በመቀነስ በጣም ወደ ምርት እንዲገባና ተተኺሉ ዘሎ ምህርቲ ቡን ጨንፈሩ ብምንካይ ናብ ምህርቲ ንኽኣቱን ተፈጥራውን ዘመናውን ድኩዒ ቡን ንሓዋወስና ብምምጋብ ከምኡውን ብምክንኻን ማይ ኣብ ዘድልዮ እዋን ድማ ብመስኖ ብምሕጋዝ ምህርቲ ምዕባይ ከም ዝከኣልን እንተነኣሰ ቡን ኣብ ዓመት 2 ግዜ ምፍራይ ክኽእል ምግባር እዩ። ክሳብ ሕዚ ብዘሎ ካብ 1 ሄክታር ከባቢ 9 ኩንታል ኢና ንረክብ ዘለና። ኣብ ቀጻሊ ግና ናብ 20-30 ኩንታል ምዕባይ ከም ዝከኣልን እዚ ምህርቲ ናብ ወጻኢ ብምልኣኽ ሸርፊ ወጻኢ ኣብ ምዕባይ ከም እንኽእልን ተመክሮ ወሲድና እናሰርሕና ንርከብ። ለውጭ ገባ ልከን ምንዛሬ ለማግኘት ነው እየተሰራ ያለው ማለት ነው። ኣብ ክልል ኦሮሚያ ፓኬጃት ልምዓት ቡን ብምጥቃም ካብ 1 ሄክታር መሬት ዝርከብ ምህርቲ ቡን ብማእኸላይ ክሳብ 4 ዓመታት ኣብ ዘሎ እዋን ልዕሊ 20 ኩንታል ንምብጻሕ ተግባራዊ ስጉምቲ ተጀሚሩ እዩ። ከም በዓል ቪየትናም ዝበላ ብልምዓት ቡን ዝማዕበላ ሃገራት ካብ 1 ሄክታር ክሳብ 10,000 ተኽሊ ቡን ዘልምዓ እንትኸውን ሕዚ ኣብ ኢትዮጵያ ዘሎ ማእኸላይ ቁጽሪ ድማ ከባቢ 2,500 ጥራሕ እዩ። ኣብ ክልል ኦሮሚያ እኹል ብዝኾነ ምንክብኻብ ቡን ብምግባር ኣብ 1 ሄክታር እንተነኣሰ ከባቢ 5,000 ተኽሊ ቡን ንምትካል ተሓሲቡ እናተሰርሐ ይርከብ። ቡናችን በዝናብ እጥረት ምክንያት ብዙ ምርት እንዳይሰጥ በቂ አበባ እንዳይሰጥ ቡና ብምክንያት ሕጽረት ዝናብ ብዙሕ ምህርቲ ከይህብ እኹል ዕንበባ ከየወፅእ ጸገም ነይሩ እዩ። እዚ ጸገም ብመስኖ ጌርካ ሓገዝ ንኽረክብ ክንደይ ዝኣክል ማይ ኣብ ክንደይ ቦታ ብዝብል ስልሒት ጽንዓት ጌርና ተግባራዊ እናግበርና ንርከብ። ቡና ብመስኖ ምሕጋዙ ሓደ መንገዲ ቴክኖሎጂ እዩ። ካልኣይ ድማ እኹል ዝኾነ ተፈጥራውን ዘመናውን ድኩዒ ማዕረ ብምጥቃም ምህርቲ ቡን ክውስኽ ዘኽእል ምዃኑ ተዓዚብና ኢና። ንምህርቲ ቡን ዘድልዮ እታወት ብምሃብ ኣብ ምርምር ጣብያታት ብዝተገብረ ፈተነ ምህርቲ ቡን መስኖ ምስ ምህርቲ ቡን በረኻ እንትነጻጸር ልዕሊ 48 ሚእታዊ ወሰኽ ምህርቲ ተረኺቡሉ እዩ። መስኖ ሳገኝ ቡና በደንብ ይጨምራል ማለት ነው። ቡና ብመስኖ እንትሕገዝ ብጣዕሚ ዝውስኽ ማለት እዩ። ብመንጽር ምርምር እንትረአ ካብ 48 ክሳብ 150 ሚእታዊ ዝውስኸሉ ኩነታት ብፈተነ ተረጋጊጹ እዩ። እዚ ናብ ሓረስታይ እንድሕር ወፂኡ ውፅኢታዊ ዘይኾነሉ ምክንያት ኣይህሉን። ኣብ ክልል ኦሮሚያ ምህርቲ ቡን ንምስፋሕ ኣብ መፍረይቲ ቡን ዝኾኑ ከባብታት ዝሰርሑ ሰብ ሞያ ቡንን ኣመራርሓን ኣብ ዙርያ ምህርቲ ቡን ስልጠና ተዋሂቡ። ሸውዓይ ሓፈሻዊ መረፃ ፈላለያት ብሓይሊ ዘይኮነስ ብኻርዲ መረፃ ጥራሕ ዝፍታሕ ምዃኑ ብግልፂ ዘርአየ ኮይኑ ተዛዚሙ እዩ። ካብዚ ሓሊፉ ከይድት መረፃ ነተን ሓናሕቲ ፓርቲታት ፖለቲካ ሲቪክ ማሕበራትን ታሪኻዊ ሓላፍነቶም ክዋፅኡ ከም ዝግባእ ዕድል ዝፈጠረ ኮይኑ ሓሊፉ እዩ። ዛህራ መሐመድ ኣስዋዲዳቶላ ደሃብያ ሴክተር ርባያ ኣብ ቀረባ ዝተወገነ ሸብዓይ ሓፈሻዊ መረፃ መላእ ህዝቢ ኢትዮጵያ ዘጋጠምዎ ዝተፈላለዩ ፈተናታት ብዝበሰለ ባህሊ ዲሞክራሲ ብምሕላፍ ሰላማዊን ሉዓላውን ጥንኩር ሃገረ መንግስቲ ዝተሃነፀላ ሃገር ንምፍጣር ዘለዎ ድሌት ብተግባር ዘመስከረሉ ታሪኻዊ ምዕራፍ ኮይኑ ሓሊፉ እዩ። እቲ መረፃ ኣፈላላይ ብሓይሊ ዘይኮነስ ብድምፂ ንምፍታሕ ሕብረተሰብ ዘለዎ ብስለት ዘርአየሉ ብምዃኑ ሰዓራይ ፓርቲ ተነሓናሕቲ ትካላትን ማሕበራት ሲቪልን ዝተዋሃቦም ሓላፍነት ንኽዋፅኡ ዕድል ፈጢሩ እዩ። መራፂ ህዝቢ እውን ኣብ እዋን መረፃ ዘጋጠምዎ ፈተናታት ብትዕግስቲ ብምሕላፍ ብሰላማዊ መንገዲ ድምፂ ሂቡ እዩ። እዚ እውን ህዝቢ ንሰላምን ህንፀት ሃገርን ዘለዎ አመለካከታ ዘርአየ ኮይኑ ተመዝጊቡ እዩ። ሰባተኛው ሀገራዊ ምርጫ ብዙ የተለፋበት ነው፣ ብዙ ዋጋ የተከፈለበት ነው። የጸጥታ ተቋማቱ ብዙ ከፍለዋል። ሸብዓይ ሃገራዊ ምርጫ ብዙ ዝተደኸመሉ እዩ፣ ብዙ ዋጋ እውን ተኸፊልዎ እዩ። ትካላት ጸጥታ ብዙ ከፊሎም እዮም፣ ትካላት ሚድያ እውን ብዙ ዋጋ ከፊሎም እዮም። ካብ ንግዋ 12 ሰዓት ጀሚሩ ክሳብ ምሸት ዝተሰለፈ ማሕበረሰብ ሰላማዊ ስርዓት ሃኒጹ ሕልሙ ንምግሃድ ዝደለየ ማሕበረሰብ እዩ። ምዃኑ ነቲ ህዝቢ ምኽባር የድሊ፣ ዝሃቦ ድምፂ ብክብሪ ምቕባል የድሊ። ካብኡ ሓሊፉ ልምዓቱ ክሳለጥ ዲሞክራሲያዊ ስርዓት ንምህናፅ ኣፈላላያት ብዘተ ክፍትሑ እዩ ዝግባእ። እቲ ማሕበረሰብ እውን ነዚ የምሂሩና። ማሕበረሰቡ በገፍ በወጥቶ በፀሐይ በጨለማ በብርድ ሊመርጥ ይችላል።
ያ በራሱ የሚናገረው ነገር አለ። ሰላም ይሻለኛል ሕብረተሰብ ብሓባር ብፀሓይ ብጸልማት ብቁሪ ወፂኡ መሪፁ እዩ እዚ ዘመላኽተና ሰላም ይሕሸና መረፃ ተሓታታይነት ጉዳይ ነልዕለሉ ብኻርድና ንገልጸሉ ብምዃኑ እዚ ብኩሉ ንቑሕ ተሳትፎ ሃገር ብምኽባር ዝተወገነ ዲሞክራሲያዊ ልምምድ ዝገበርናሉ እዩ ዲሞክራሲ ከይዲ እዩ ብምዃኑ ነቲ ከይዲ እናመራሕና ምዃንና ዘርኢ ዝሐሸ ነገር እዩ እቲ መረፃ ብኩሉ ኣንፈት ሰዓራይነት ህዝቢ ዝተረኣየሉ ዕዉት ኣጋጣሚ ብምዃኑ መላእ ህዝቢ ንህንፀት ዲሞክራሲ ዘለዎ ድሌት ብተግባር ዘርእየሉ እዩ ዜጋታት ካብ ወጋሕታ ክሳብ ፍርቂ ለይቲ ብትዕግስትን ሰላማዊ መንገድን ዝሃብዎ ድምፂ ልዑል መልእኽቲ ዝሓዘ እዩ ድምፂ ህዝቢ ልዑልን ብሕቶን ፍታሕ እዩ ዝበሃል እውን ነዚ እዩ የመምረጥ መብቱን ለመጠቀም የተሰለፈበት ናይ ምምራጥ መሰሉ ንምጥቃም ዝተሰለፈሉ ንህንፀት ዲሞክራሲያዊ ስርዓት ዘሎ ቆራጽነት ዘርእየሉ ብሓፈሻ ኣብቲ ከይዲ ዝተምሃርናዮ ጉዳይ ህዝቢ ብዲሞክራሲያዊ ከይዲ ብናይ ባዕሉ ፈቃድ ሃገር ክመርሕ ዘለዎ ዝወክሎ ኣካል ንምምራጽ ቆራጽ ምዃኑን ጽንዓት ዘለዎ ዘመላኽት እዩ ህንፀት ሃገር ናብ ዝለዓለ ብርኪ ምስግጋር ዝከኣል ባህሊ ዲሞክራሲ እንትኸዕብት ብምዃኑ ህዝቢ ነዚ ብዝግባእ አንጸባሪቑ እዩ የውጭ ኃይሎች የሀገር ውስጥ የሰላም ኃይልታት ወጻኢ ሰላም ዘይደልዩ ኃይልታት ተዋዲዶም መንግስቲ የለን መረፃ የለን ኣይትውፁ ኣይትምረፁ እናተባሃለ ህዝብና ግን ተሰሊፉ ክሳብ ምሸት 6 ሰዓት ተሰሊፉ ዝኣመነሉ ኣካል መሪፁ ብሰላም ንገዙ ተመሊሱ እዩ እዚ ዘመላኽት ህዝብና ኣብ ህንፀት ሃገር ብኻርዲ ጥራሕ ከም ዝውፃእ ብኩናት ሞኪርናዮ ኣብይና ድኺምና ዝብል መልእኽቲ እዩ ምርጫው ላይ የተሳተፉ አካላቶችን ጭምር እርምጃ እንወስዳለን ኣብቲ መረፃ ዝተሳተፉ ኣካላት ስጉምቲ ክንወስድና ዝብል ዕጡቕ ሓይሊ ኣብ ዘሎ ከባቢ ሰላማዊ ብዝኾነ መንገዲ ህዝቢ ወፂኡ ድምፂ ይህቡ እዩ እዚ እውን ሰናይ ኩነታት ተፈጢሩ እዩ እዚ ከምዚ ልንሃለዎ ኣብቲ መረፃ ዝተሳተፉ 42 ፓርቲታት ፖለቲካን ሰዓራይ ኮይኑ መንግስቲ ዝምስረት ኣካል ሓደራ መንቀል ብምግባር ብሓላፍነት ክንቀሳቀስ ከም ዝግባእ ዘመላኽት እዩ ሰዓራይ ዝኸውን ፓርቲ እውን ዕላው ውክልና ህዝቢ ዝረኸበሉ ታሪኻዊ ዕድል ብምጥቃም ንኹሉ ዘማእኸለ ጥንኩር ምምሕዳር ናይ ምህናፅ ግዴታ ኣለዎ ፓርቲታት ፖለቲካ እውን ድምፅን ውሳነን ህዝቢ ብምኽባር ንህንፀት ሃገር እጃሞም ክዋፅኡ ይግባእ ብሓፈሻ ሻውዓይ ሓፈሻዊ መረፃ ሓዱሽ ምዕራፍ ፖለቲካ መኽፈቲ ከም ምዃኑ ዝተጀመረ ህንፀት ዲሞክራሲ ናብ ዘላቒ ብርኪ ንምስግጋር ምውዳድን ሓድነትን ዝምልከቶም ኣካላት ወሳኒ እዩ ኣብ ቀጻሊ እውን መንግስቲ ውድባት ፖለቲካ ሲቪክ ማሕበራትን መላእ ህዝብን ኢድ ንኢድ ተተሓሒዞም ብምስራሕ ዝተረጋገአት ጠንክርቲ ብሄራዊ ትካላት ዘለዋ ኢትዮጵያ ጋህዲ ንምግባር ሓላፍነቶም ክዋፅኡ ይግባእ حملواي لمعات إثيوبيا بكلهم عودات عبيت السالة عاوت يمزهم زلوانا فتح مسرح كوربريشن بارك تاع لمعات إندستري دكتور فسهاي تاجس وقاليتهم كل قالوت إلكتريك إثيوبيا مس كوربريشن بارك تاع لمعات إندستري بمتحبر أب فولي قطباو زواق لينتو زهانز أو عبيت أبي تشارج مملي تشكركرتي إلكتريك مرها قبر من رقصاليتهم أبتي مرها قبر منستر ديتا مقعزن لوجستيكسن برو حسن وانا فتح مسرح قالوت إلكتريك إثيوبيا إنجنير جيتو قرمون كالوت أو استقبر لهم ماجيشن ترخيبهم يوم وانا فتح مسرح كوربريشن بارك تاع لمعات إندستري دكتور فسهاي تاجسو اتابع تشارج مملي تشكركرتي إلكتريك وانا ونا قداس مخانو تزاريبهم زيد ما حدا أكالت إثيوبيا تسعبو زلا بوليسي حملواي قطبا مخانو تقيسهم أنفت حملواي لمعات إثيوبيا بكلهم عودتات عبيس سكالاتف عاوت يبزخم زلون العلم كابزوم حدا تشكركرتي إلكتريك مخانم بمقلات نغاز علي دلي تشكركرتي إلكتريك نمملات أبيعتات شارج مملي مسفح خمزة الحبيرام اتلوم معلتين من رغاز بقعد أبيعت شارج مملي تشكركرتي إلكتريك عبا قداس اوان زمت أسوقمت مخانو الإعلام كان دي جرحو باركتات إندستري إثيوبيا نخباب زي بكلمة فري إندستر مخانوون تزاريبهم اتلت أبيعت شارج مملي تشكركرتي إلكتريك مستجرحو زيت عام مخانوون قليتهم وثم تكالات أبو ركب زلوهم مخانو بمقلات نغاز علوون بحبار كم سرحو أرقاقيتهم
زينة وصعيم مرحت قجل شوعتا أب مونغو أمريكان إيران استبت حسممع تاريخا وعدل كبلوني إدومم مرحت شوعتا زمع بلا هجرات عالمنا أب مونغو أمريكان إيران استبت حسممعنات بحاجة استقبل وان تخون تسقمتي إيران مسارح نيوكلير خيتركب نمكل خالزة التاريخا وعوتن سنة عدل المخانو قليتهم እቶም መራሕቲ ብሓባር ኣብ ዝሃብዎ መግለጺ እቲ ስምምዕነት ከም ዝድግፍዎን ተግባራውነቱ እውን ግድኦም ከም ዝዋጽኡ ነፍሊጦም ምስዚ ተተሓሒዙ ብወገን ሆርሙዝ ባሕሪ ዝግበር ምንቅስቓስ ንግዲ መራኸብ ብዘይ ዝኾነ ገደብ ወይ ድማ ክፍሊት ንኽሳለጥ ጻውዒቶም ኣቕሪቦም ኣብ ማእኸላይ ምብራቕ ዘላቒ ሰላምን ድሕንነትን ንምዕሳል ነቲ ስምምዕነት ስዒቡ ጥንኩርን ኩሉ ዝሓቆፈን ዲፕሎማስያዊ ቀጻሊ ስምምዕነት ንኽግበር ከም ዝደልዩን ገሊጾም ኩነታት ሊባኖስ ብዝምልከት መራሕቲ ጉጅለ ሸውዓተ ህጹጽን ጥንኩርን ደው ሞባይል ተኽስ ንኽግበር ሓገዞም ዝገለጹ እንትኾን መንግስቲ ሊባኖስ ዕጡቃት ሂዝቦላህ ዕጥቂ ንምፍታሕ ዝገብሮ ጻዕሪ ከም ዝድግፉ እውን ኣፍሊጦም ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ውልቀ ዓውዲ ኣብ ዕውትነት ሃገራዊ ዘተ ርኡይ ግደ ክህልዎ ይግባእ ክብል ቤት ምክሪ ንግድን ዘፈር ማሕበራትን ኢትዮጵያ ገሊጹ شاوعي حفشاو مرصا افلاليات بحيل زيكونس بخارد مرصا طرح زفتح مخانو بقلط زرأي خوينو مزامو تገልጹ ካብ ወጻይ መራሕቲ ጉጅለ ሸውዓተ ኣብ መንጎ ኣሜሪካን ኢራንን ዝተበጽሐ ስምምዕነት ታሪኻዊ ዕድል ክምኒ ዶም لتا مار زينا استخدمت الكمونيرون نسلم تالكم يمسكن مار زينا أنا مرحبون أزريه بريو حبيبكم تانيحة سنة مشات